ሰላም ተኸታተልቲ መደበይ፣ ኣብ ዘለኹሞ ሰላም ክትህሉ ናይ ወትሪ ትምኒተይ። ሎሚ ኸዓ ዘሐጉስ ብስራት ሒዝናልኩም መፂና ኣለና። ከም እትሪእዎ ዘለኹም ኣብ ናተይ ፕሮፋይል ኣብ ቲክቶክ እየ ዘለኹ። ናትና ዌብሳይት ጌርና ነቶም ሕቶ ዘለኩም ብዛዕባ ስቶክ ማርኬት ወይ ከዓ ኣፍልጦ ሒዝኩም ክትብገሱ ትደልዩ፣ ኣብዚ ናትና ዌብሳይት ከመይ ገርኩም ኣንሜልደን ትገብሩ ወይ ከዓ ከመይ ገርኩም ንስኻትኩም ተርሚን ቆፀራ ምሳና ትሕዙ፣ እቲ ናትና ሰርቪስ ኣብኡ ብዝያዳ ፅሒፍና ኣለና። እቲ ፅሑፍ እንታይ እንታይ ዓይነት ኣገልግሎት ንህብ ማለት እዩ፣ ኣንቢብኩም ቆፀራ ግበሩ ኢኹም። ወይ ንስኻትኩም ብዛዕባ እቲ ክትፈልጥዎ ትደልዩ ብዛዕባ ስቶክ ማርኬት ማለት እዩ። ከምኡ እውን ኣበየናይ ኣብ ኣርባዕተ ኣብ ሰለስተ ዝኾነ እቲ ማርኬት ናትኩም ወይ እቲ ብርክታት ከመይ ገርኩም ንስኹም ተማራርሕዎ ንዕኡ ዝገልጽ፣ ከምኡ እውን እንታይ ዓይነት ብሮከርስ እዮም እቶም ብሉጻት ዝህቡና ሰርቪስ፣ በቲ ኣነ ትጥቀመሉ ወይ እቲ ንሕና ንጥቀመሉ ንዓኹም ከዓ ክንብለኩም ኢና። እዚ ኩሉ ግን እስኹም ባዕልኹም ክሳይ ክትገብርዎ ኢኹም። ብዝያዳ ግን ኣብቲ ቆፀራ ናትና እንድሕር ደኣ ኣብዚኣ ትርእይዋ ተሃሊኹም ኣብዛ ሊንክ እንድሕር ደኣ ተጠዊቕኩም ናብቲ እንታ ባል ትወስደኩም እያ። ኣብዚ Du bist dabei, einen Link zu öffnen ንብለና ኣሎ። Trotzdem öffnen። እዚ እንታይ ይብለና ዘሎ? ንስኻ ተዳሊኻ ኣለኻ ንሓደ ሊንክ ክትከፍቶ ይብለና ኣሎ። እወ ትብልዎ ኣብዚ ማለት እዩ። ስለዚ ኣብዚ ምስ ጠወቕናዮ ናብዚ ክወስደና እዩ። ናብዛ ናተይ እዚኣ እንታ ባል እዚኣ ትመፀኩም እያ ማለት እዩ። እዚኣ ስእሊ እዚኣ ዝሓዘት እዚ ናተይ ኣብዚ ዘሎ ከም ትሪእዎ ዘለኹም ግርማይ ወልዳ ይበሃል ማለት እዩ። ኣብዚ ቆፀራ ሓዝ ይብለና ኣሎ ማለት እዩ። ኣብዚ መጀመርያ ናትና ስም ክንህቦ ክንክእል ኣለና። ስምኩም ጥራይ ክትህብዎ ትኽእሉ ወይ እውን ስም ኣቦኹም ክትውስኽሉ ትኽእሉ ኢኹም ማለት እዩ። ስለዚ ኣብዚ ኣነ ኢሜይል ናተይ ሂበ ስለ ዝነበርኩ ኣብዚ abonnieren ይብለና ኣሎ ማለት እዩ። ኣብዚ ኣንጥወቕ ኣለና ማለት እዩ። ብድሕሪኡ ኣብዚ ምስ ጠወቕናዮ እዚ ከፊትልና ኣሎ ማለት እዩ። ስለዚ እዚ እቲ ንህቦን ሰርቪስ ውልቃዊ ምኽሪ ኣብ ስቶክ ማርኬት ወይ እውን ብዛዕባ ብሮከርስ ሕቶታት ኣለካ፣ persönliche Beratung ንገብረኩም ማለት እዩ። ብውልቀይ ቆፀራ ሒዝና ኣብቲ እንታ በሃል ክሳይ ንገብር ማለት እዩ። ብድሕሪኡ ኣብዚኣ ትጥውቕዋ ማለት እዩ። ኣብዛ ስእሊ ዘላታ ኣብዚኣ jetzt kaufen፣ ሕጂ ግዝኣዮ ዝብል ዘሎ ማለት እዩ። 49.50 ዶላር ማለት እዩ። ብድሕሪኡ ናብዚ ክወስደኩም እዩ። ናብዚ ምስ ወሰደኩም እዚ ኣብ ዘሎ እቲ ሓበሬታታት ኣንቢብኩም ብዝበለፀ እንድሕር ደኣ ተመፂኹም ፅቡቕ ነይሩ፣ እኹል ምድላው ጌርኩም ማለት እዩ። ነቲ ዝርርብ ናትና ክሳይ ገብረልና ማለት እዩ። ን30 ደቂቕ እዩ እንታይ በሃል ከከምቲ ክሳይ ርኢና ከዓ ብድሕሪኡ ክንብል ንኽእል ኢና። ኣብዚ ንኣብነት ከምዚ ንሪኦ ዘለና እቲ ካላንደር ኣምፂልና ኣሎ። እቲ ካላንደር ምስ ከድና ኣብዛ ካላንደር እዚኣ ንጥውቓ ማለት እዩ። ንኣብነት ዕለት 28 እንድሕር ዳ ቆፀራ ክትሕዝ ተደሊኻ ሰዓት 15 ይብለና ኣሎ። ብዚ ሰዓት 3 ናይ ምሸት ማለት እዩ ብኣቋፃፅራ ኤሮጳ Zeitzone ኤሮጳ በርሊን ይብለና ኣሎ ብኣቋፃፅራ በርሊን ማለት እዩ። ኣብዚኣ ንጥውቕ ማለት እዩ። ብድሕሪኡ ኣብዚ machen Sie einen Termin ኣብዚኣ ቆፀራ ግበር ድብለና ዘሎ ማለት እዩ። ኣብዚኣ ንጥውቓ ማለት እዩ። ብድሕሪኡ ብዚ ስምናን ኢሜይል ናትናን ክንህቦ ኣለና። እቲ ቀዳማይ ዝሃብናዮ ነቲ ናትና ሊንክ ወይ ነቲ ናትና ንኸፍቶ ኢሉ እዩ ሓቲትና ነይሩ። ብድሕሪኡ ኣብዚ ግን እቲ ቀንድን ኣገዳሲ ወሳኒትን ኣብዚኣ ኢሜይል ናትኩም ክትህብዎ ኣለኩም። ብድሕሪኡ ኣብዚ ፔፓል ብዝበለፀ ፔፓል እዩ ንግዚኡ ዘለና። ብፔፓል ተኸፊልኩም ዝበለፀ እዩ ማለት እዩ። ክሳብ ካልእ ኣማራፅታት ናይ ኣከፋፍላ ክሳይ ንገብር ማለት እዩ። ብድሕሪኡ ኣብዚኣ ፔፓል ጥውቑ። ኦረዲ እቶም ትፈልጥዎ ብፔፓል ስለ ዘለኩም ብዙሕ ናብቲ ፔፓል ኣትየ ክሳይ ክገብር ኣይክእልን እየ፣ ምክንያቱ ባዕለይ ብናተይ ክሳይ ይገብሮ ስለ ዘለኹ ማለት እዩ። ንዓይ እውን ከኽፍለኒ። ኣብዚ ብድሓር ክረዲት ይብለና ኣሎ። ክረዲት ግን ንሕና ስለ ዘየብልና ብክረዲት ክሳይ ኣይንቕበል ኢና። ንግዚኡ ፔፓል ዘለና ማለት እዩ። ብድሕሪ ናብ ፔፓል ኣካውንትና ክወስደና እዩ። ከም ትሪእዎ ዘለኹም እንኳዕ ብደሓን መጻኻ ይብለኒ ኣሎ። ኣብዚ ሕጂ ኣነ ኣብዚ ከቋርፀ ማለት እዩ። ኣብዚ ሎጊን ክንገብሮ ክንክእል ኣለና። ብድሕሪኡ ኣብቲ ፔፓል ኣቲኹም እቲ ዝስደድ ገንዘብ ምስ ሰደድኩሞ እቲ ቆፀራ ንሕና ከም ዝተተሓዝና ክመፀኩም እዩ። ድኾነ ክሳይ ክብለልኩም እዩ፣ ንዓና ከዓ ክመፀና እዩ ማለት እዩ። ስለዚ ነዚ ይመስል ነይሩ። ኣብ ኣካውንትና ናትና ከይድኩም ቆፀራ ግበሩ። እዚ ይመስል ናትና ዌብሳይት። ብዙሓት ሰባት ንክባፃሕ እዚ ዌብሳይትና ከዓኒ ሸር ግበሩሎም። እቶም ሓገዝ ክትሓትት መጀመርያ ኣብ ስቶክ ማርኬት እንድሕር ደኣ ክትጅምር ተኾንካ እኹል ዝኾነ ኣፍልጦ ወይ ከዓኒ ገለ ኣፍልጦ ሒዝካ ክትብገስ እንከለኻ እቲ ዝበለፀ እዩ። 50 ቅርሺ ምስ መሓዛኻን ምስ መሓዛኽን ኣብ ከተማ ወፂኹም ተውፅወን እየን። ፍልጠት ግን ንኹሉ ግዜ ነባሪ ኣብ ነብስኻን ኣብ ውሽጥኻን እዩ። ስለዚ ፍልጠት ሒዝኩም እቲ ትገብርዎ ጉዕዞ ክትከድዎ፣ ናትና ስራሕ ከዓ ንዓኹም ብቕልል ብዝበለ እቲ ንፈልጦ ክንህበኩም ድልዋት ስለ ዝኾንና፣ ኣብ ዌብሳይት ናትና ኣቲኹም እስኹም ብኾን ወይ ከዓ ቆጸራ ክትሕዙ ትኽእሉ ኢኹም። እዚ ናትና ዩቱብ እውን ኣለና። ብዛዕባኡ ሰሙናዊ ኣብ ሰሙን ሓደ ቪድዮ ድዩ ክልተ ቪድዮ ንጽዕን ኢና። ኣብዚ ናትና ተኸይድኩም ኣብቲ ናይ ቲክቶክ ክስታይና ኣለና። ኣብዚ ላዕሊ ትርእይዎ እንድሕር ደኣ ተሃሊኹም እዚ ኮፒ ክትገብርዎ ትኽእሉ ኢኹም ማለት እዩ። ኣብዚኣ ኮፒ ተገይርኩማ ናብኡ ክወስደኩም እዩ። እዚ እውን ናትና ዩቱብ ኣሎ። ኣብዚ ሊንክ ጠዊቕኩም ተኸይድኩም ናብ ናትና ዩቱብ ቻነል ክወስደኩም እዩ። ኣብቲ ቻነልና ከድና ከዓ ኣናሉዚርን ክንገብሮ ከለና እቲ ማርኬት ምሳና ኣናሉዚርን ክትገብርዎ ትኽእሉ ኢኹም፣ እቲ ናትኩም ብርኪ ማለት እዩ። ስለዚ ብሩኽ ሰንበት ክኾነልኩም እንዳተመነኹ ነዚ ይመስል ነይሩ ናይ ሎሚ ትሕዝተይ። እዛ ቪድዮ ናብ ብዙሓት ሰባት ንክትባጻሕ ሸር ግበርዋ ኢኹም። ኣብ ካልእ ብኻልእ ክሳብ ንራኸብ ብሩኽ ሰንበት፣ ደሓን ኩኑ። ቻው ቻው።